ያ፣ ኣነ ኣይወዳእኽዎን እዚ ፍሩታ ክሳዕ ዝውድኦ። ሰብ ከዓ ቀልጢፍካ ወፂኻ ተመለስ ኢልኒ ሲ። ሕጂ ናይ ክስቶ ክስምዓኩም፣ ናይ ዮኒስ ኢብራሂም ብዛዕባ ናብራ እዩ ዝዘርብ፣ ብዛዕባ ወዲ ሰብ። ዘይትፈልጥዎ ዮኒስ ኢብራሂም ይበሃል፣ ክነፍዕ መዓት እዩ። ቃላት ያ ህውከተኛ ጭራ ፈረስ። ይገርፈሎም ኣሎ ነዞም ኣብ ክስታይ ዘለዎም። ያ ደፋር ትዕቢተኛ። ንሰማይ ድኩሕኩሕ። ልክዕ እዞም ምሳና ዘለዉ እኮ እዮም። ዋይ። እወ፣ ዓንተ ወይ ብዛዕባ እዚ ናይ ፖለቲካ ናይ ኤርትራ ሕጂ ንዓና ኣጥፊኡ ኣብ ኢትዮጵያ ኣትዩ ኣሎ። ቅድሚ ሕጂ በዓል ሰዓረ ጀነራል ተቐቲሎም፣ ሕጂ ኸዓ እዚ ጸኒሑ ጀዋር መሓመድ ክቐትሎ እዩ፣ ደሓር ኣብይ ኣሕመድ ክቕተል እዩ። ኣብ ኢትዮጵያስ ከምዚ ናይ ሩዋንዳ ከምኣ ክትመጽእ እያ፣ ጀኖሳይድ። ያ ኣብይ የጣቕዑ ኣለዉ ኸዓ። ጅግና ወዲ ኢሱ፣ ወዲ ኢሱ፣ ወዲ ኣፎም እንዳበሉ፣ ንሱ ኸዓ ጉድጓድ ይፍሕረሎም ኣሎ፣ ንኹሎም መቓብር። እንድሕር ብናይ ኤርትራውያን ሽግር ዝስሕቑ ኮይኖም ኢትዮጵያውያን ኣይተርፉን እዮም፣ ኩሎም ክሞቱ እዮም። ኢየሱስ ግዜ ሓቂ እሞ ሓቂ ኣርእየና። ብዙሕ ሰብ ተኣሲሩ ኣሎ፣ ብዙሕ ሰብ ይጠሚ ኣሎ፣ ብዙሕ ሰብ ካብ ስራሕ ወፂኡ፣ ብዙሕ ሰብ ድኻ፣ ብዙሕ ሰብ ተፈላልዩ ኣብ ናፍቖት፣ ኣብ ጣዕሳ እዩ ዘሎ። ሕጂ ሓግዘና። የኽብር እያ። ብጻይካ እንድሕር ዘየኽቢርካ ዓለም ኣይተኽብረካን እያ። ስምዕዎ። እዩ። ካብ ፍጥረት ሕሱር፣ ትዕቢተኛ፣ ሰማይ ድኩሕኩሕ። ያ፣ ረሲዕኒ ዓለም ክራይ ምዃናሲ። ያ፣ ሕጂ ኤርትራዊ እንታይ ኩሉ ሓንጎሉ ተበላሽዩ? ውድብ፣ ቃልሲ፣ ውግእ፣ ወገን፣ ኣውራጃ፣ ሱቕ ኢልካ ዘይጠቅም። መሬት ክንብልሲ፣ ሕጂ ክንደይ ኤርትራውያን ነብሶም ይቐትሉ። ኣነ ሰንቢደ ንኣሽቱ ፍቕሪ ወላዲ ዘይጸገቡ፣ ወለዶም ከዓ ተኣሲሮም፣ ተሰዊኦም። ድሓር እቲ ዝኸፍእ እንታይ እዩ? ጥሜት። እንድሕር ንመዓልቲ ሰለስተ ዘይትበልዕ ኾንካ፣ ሊትሮ ማይ እንድሕር ዘይትሰቲ ኾንካ፣ ናይ ግድን ትጽለል። ሕጂ ናተይ ምኽሪ ክነግረኩም፣ ኣይትቃለሱ። ውድብ፣ እዚ ሃይማኖት፣ እዚ፣ እንታይ ዝበሃል፣ ብሄር ገለ፣ እሱ ሓሶት እዩ። ጸላኢኹም ጥሜት እዩ፣ ሕማም፣ ድንቁርና እዩ። ኣነ ክእለት የብለይን እምበር፣ ቁሩብ ክእለት ዕድል ተዝረክብ፣ ንኣፍሪቃ እውን መመሓደርኩ። ህዝቢ ኣፍሪቃ እኮ ሓንጎል የብሉን። በቃ ቅልጽም ጥራሕ እዩ ዘለዎ። ሓደ መዓልቲ ውጩ እንታይ ኢልዎም ነቶም ናይ ዩኒቨርሲቲ፣ ካብ ሰብ ሓንጎል ሰብ ቅልጽም ኢልዎም። ከምዚ ኢሉ ኣርእይዎም ቅልጽሙ። ኩሎም ዊዓ ከይዶም መይቶም መቸም፣ ንሱ ከማን መይቱ። እታ ዩኒቨርሲቲ ሓንቲ ነበረት ዓጽዮማ፣ ሕጂ እንዳምንታይ እዮም ገይሮማ ዘለዉ? ያ መሕነቒ ዋላ ሓንቲ። ካልኣይ እሞ እንታይ? ኤክስፖ ኸዓ መቓብር ሓርበኛ ኮይኑ። ያ። ሕጂ ይስሕቖም ብሄሊኮፕተር ከምዚ ኢሉ ይስሕቖም። ንግሆ ሰንበት ሰንበት ሰብ ቤተክርስትያን ይኸይድ፣ ንሱ ብሄሊኮፕተር ገይሩ፣ ህዝቢ ኤርትራ። እንደገና ዶ ዩሱፍ የሱፍ ኢብራሂም። መዓስ እዩ መይቱ ወደይ? 5 ዓመት ገብር መይቱ። ሪኻ በዓል ይሞቱ። ሕልና ዝደርፍ ይመውት። የሱፍ መይቱ፣ ዑቕባጋብር መይቱ፣ ተኽለ ተስፋዝጊ፣ ጸጋይ በራኺ፣ ኣብርሃም ኣፈወርቂ ዘይሞቱ በዓል ጓል ኣንክረ፣ ወትኹል፣ ሄለን መለስ፣ ፍሒራ፣ እቲ ተፎርኖ ዝብልዎ እንታይ ኮይኖም እዮም ዘይሞቱ? ወይ ከምዚ ናይ ኦሮሞ ዘይቀትልዎም? ያ፣ ርጉም ከይመውትን እዩ። እዚ ልክዕ ነፍሲ ወከፍ ኤርትራዊ ይነግሮ ኣሎ። ግን ኤርትራዊ እዚ ሰምዖኒ፣ በቃ ኣብ ኤክስፖ ናይ ወትኹል ወይ ከዓ መፂኻ ኣለይ ዶ? መፂኻ ኣለይ ዶ? Stupid people። ቃላት ያ ዓፅምኻ ዝሰብር ይብል ኣሎ። ተኛ ፈረስ፣ ካብ ጭራ ፈረስ ዝኸፍእ እኮ የለን። ያ ኢየሱስ መልስ እባ። ኣደይ ማርያም፣ ንኹሉ ገዲፍኪ ተዓረቕ፣ ነዚ ኩሉ ስቓይ፣ እዚ ኩሉ ሓዘን፣ ጓሂ፣ ጥሜት፣ ውግእ ኣልግስ ኣብልዮ ምስ ኢየሱስ። ቅዱስ ሚካኤል፣ እንታይ ኮይኖም እዮም እዞም ኩሉ መልእኽቲ ዘይምልሱ? ወላ ሰንት ኣንቶኒዮ ይኣምኖ ነይረስ፣ በቃ ምምላስ ኣብዩ ሕጂ። ብዘይ ሓንቲ ምኽንያት ዓርኩ ዝጸልእ። ያ? ኤርትራውያን እንታይ ሽግር ኣለና? ናይ ሕልና ድኹማት ኢና። ጸላኢና ደይንፈልጥ። ንፈታዊና ካራ ነልዕል። ንጸላኢና ዕምባባ ንህብ። ኣነ ክንደይ ርኢ? ኣታ እዚ ጸላኢኻ? ዓለም ግምጥል ኣቢሎማ። ግን ናበይ ክትከይድ ኢኻ? ደንቆሮ ንደንቆሮ ሒዞም ክትግምጥሎም ከዓ ደይትኽእል። እምበር ዓለምስ ኣበይ በጺሓ? ብሳተላይት ገለ ይዛረቡ። ኣብ ዓድና ኸ ብሊትሮ ማይ ይዛረቡ። ኣቱም ሊትሮ ማይ ዶ መጺአኩም ገለ ይብሉ። ቫይ። በቃ ሕጂ በቲ ጥቓ ማይ በላ ካውሎ፣ ሓምሊ፣ ኣድጊ፣ ገመል ብሓንሳእ ይበልዑ። እቲ ህዝብን ኣድግንሲ ክትፈልዮ ዘይትኽእል። ባይ ኢየሱስ፣ ከምዚ ጌርካ ኣይትቕጽዓኒ። ወይ ውሰደና፣ ምውሳድ ሓይሽ እኮ። ንኹሉ ህዝቢ ኣፍሪቃ ማይ ጌርካ ውስድ። ደሓር መን ተምጽእ? ጃፓን፣ ጥልያን፣ ቁሩብ ፒሮ ወረቐት ዝፈልጡ፣ ማይ ዝፈልጡ፣ ጀርመን፣ ኖርዌይ፣ ኖርዌይ ከዓ ንፉዓት እዮም። ኩላና እኮ ረሲዕናዮ። ብእውነት ክትዕልል ከለኻሲ ኣነ መዋቲ እየ ሰብ ዶ ይብል። ክራይ ምዃናስ ረሲዕናዮ። ሕጂ ኣነ ዋላ ሓንቲ፣ እወ፣ ኮሮና እንዲ ዓጺኒ፣ ስቕ ኢለ ክዛረብ እየ። ምኽሪ ግን ይህብ እየ። ምኽሪ ዘይሰምዕ ኮይኑ ህዝቢ እምበር፣ ኣነ ካብ ቀደም እየ ምኽሪ ድህብ ነይረ። ያ፣ ጽቡቕ መዓልቲ፣ ሎሚ ሰሉስ እዩ። እወ፣ ሳንታ ኣንቶኒዮ። እወ፣ ገና ኣይወደእትን። እዚ ኸዓ ኣይወዳእክዎን፣ እዚ ግሬፕስ። ንኹልኹም ሕያዎት፣ ቴንኪዩ፣ ኣምላኽ ይባርኩም። ንኹልኹም ርጉማት ተመለሱ ናብ ልብኹም፣ ወይ ድማ ክትጠፍኡ ኢኹም። ኣነ ዝዛረቦ ካብ ኣምላኽ እዩ። መልሓሰይ መን ይድካረዮ? ኢየሱስ ይድካረዮ። ያ፣ ኣደይ ማርያም፣ ኣምላኽ እምበር ናተይ ኣይኮነን። ግን ኣምላኽ ከዓ ከምዚ ሃብቲ ገንዘብ ከዓ ይህበካ፣ ሓዳር ገለ ዶ ይህበካ። ወላ ሕጂ ትንቢት ዮናስ የንብብ ነይረ። ዮናስ ኣብ መጽሓፍ ቅዱስ ሓዳር ኣይነበሮን። ያ፣ ድኸ ኣብ ወዲ 82 ዓመት ኣብ ኣበይ መይቱ? በዚ ስርያ ኣብ ሑጻ መይቱ። ምስ ኣምላኽ እኮ ኣይትዛረብ። ሕሰብ እሞ፣ ምስ ኣምላኽ ዝዛረብ ሓዳር የብሉ፣ ገዛ የብሉ፣ ንብረት የብሉ፣ ምስኪናይ። እንዳለመነ በልዕ ነይሩ። ግን እንታይ ይብል? ተመለሱ ይብል። ሓጢኣትኩም ሰማይ በጺሑ ይብል። ኣነ ኸኣ ልክዕ ከምኣ። ግደፉ፣ ግደፉ፣ ግደፉ። ኤኒወይ፣ ቻው። በስመ ኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ኢየሱስ፣ ድኹማት ኢና፣ ብዘይካኻ ወዲ ሰብ ሳዕሳዒት፣ ጃህራ፣ ጣቓዒት ጥራሕ እዩ፣ መወቲ ኢና። ያ፣ ምእንታና እንዲኻ መስቀል ሞይትካ፣ ንኹሉ ሓጢኣትና ገዲፍካ፣ ሓድሽ ምምሕዳር፣ ሓድሽ መንፈስ፣ ሕያዎት ሰባት ሃበና። እዚኦም ሰይጣውንቲ ውሰዶም። እንተኾነ ናይ ዓለም ምሉእ መራሕቲ እቶም ርጉማት ውሰዶም። ናይ ኖርዝ ኮርያ፣ ናይ ሲርያ፣ ያ ናይ ኣፍሪቃ። እቶም ክእለት ዘለና ብናትካ ሕጊ ንኸይድ ከኣ ሓግዘና። ቁሩብ፣ ቁሩብ ሓግዘና ኣምላኽ። ሓደ ሰብ 36 ቢልዮን እንዳሓዞ። 36፣ ኣነ ክንደይ ምዃኑ እኳ ኣይፈልጥን እየ። ንኽትፈቕዶ ጥራሕ ሲ። ኤኒወይ፣ ቻው፣ ጽቡቕ መዓልቲ። ክሳዕ ጽባሕ። ሕጂ፣ ናይ ዮኑስ እብራሂም ስምዕዋ ደጋጊምኩም ክትጥዕም መዓት እያ። ቻው፣ ጽቡቕ መዓልቲ።